سلام كم يتنكم كبرات عزت عرتاو زينا سبورت انه زينا زغرب لكم ميكائيل حرقم ሚኒስትር ዜና ምስ ሃገራዊ ፌደሬሽን ኩዕሶ እግሪ ኤርትራ ብምትሕብባር ንጋዜጠኛታት ስፖርት ስልጠና ሂቦም እዚ ካብ 7 መስከረም ጀሚሩ ን4 መዓልታት ዝተዋሃበ ስልጠና ብዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራን ኢንስትራክተር ካፍን አቶ ዳንኤል ዮሐንስ ዝተዋሃበ ኮይኑ ዕላምኡ ኸ ጋዜጠኛታት ንዘለዎም ናይ ትንተና ተመክሮ ብስነ ፍልጠታዊ መዳይ ዕቢኻ ንምቕራብ እዩ ኣብቲ ስልጠና ኣምር ትንተና ንጾታ ኩዕሶ እግሪ ብዝግባእ ምንባብን ካልእ ኣርሳትን እውን ተዳሲሱ እዩ ነቲ ስልጠና ዝሃበ አቶ ዳንኤል ሰልጠንቲ ነቲ ዝተዋሃበ ትምህርታት ብዝግባእ ከም ዝተኸታተልዎን ኣብ ቀጻሊ ኸ ነዝረኺቦሞ ዘለዉ ስልጠና ከም መንጸፍ ተጠቒሞም ፍልጠቶም ንክዕብዩ ክጽዕቱ ብምልባው እዚ ስልጠና መጀመርታ እምበር መወዳእታ ክኸውን ከም ዘይኮነ ገሊጹ ኣብ ሚኒስትር ዜና ሓላፊ ጨንፈር ምምዕባል ዓቕሚ ሰብ አቶ ዓብዱላሂ ዳምር ኣብ ዘስምዖ ቃል እቲ ስልጠና ዝተወደበ ጋዜጠኛታት ዝጸንሖም ኣፍልጦ ዝያዳ ክውስኹሉን ምስ ምዕባለ ኩዕሶ እግሪ ማዕረ ብምስጓም ኣብ ዝሰርሖም ዓይነታዊ ለውጢ ንከምፁን ዝተዋሃበ ኮይኑ እቲ ዘቐሰሞ ትምህርቲ ኣብ ግብሪ ብምስራሕ ናፍቀርቲ ስፖርት ብዝግባእ ከማእዝኑ ትጽቢት ከም ዝግበር ገሊጹ ወኪል ተመረቕቲ ብጊዜኡ ዝተዋሃቦም ትምህርቲ ኣገዳስን ኣብ ጊዜኡ ዝተዋሃበ መንባሩ ብምጥቃስ ከምዚ ዓይነት ትምህርቲ ቀጻልነት ክህልዎ ካልኦት ሃገራዊ ፌደሬሽናት እውን ተመሳሳሊ ተበግሶ ወሲደን ኣፍልጦ ጋዜጠኛታት ዘዕቢ ስልጠናታት ክህባ ተላብዩ ፕሬዝደንት ሃገራዊ ፌደሬሽን ኩዕሶ እግሪ ኤርትራ አቶ ኢሳያስ አብርሃም ብጊዜኡ እዚ ምስ ሚኒስትር ዜና ብምትሕብባር ዝተዋሃበ ስልጠና ስፖርት ብዘይ መሻርክቲ ዝኾኑ ናይ ዜና ኣካላት ናብ ዝለዓለ ደረጃ ክበጽሕ ስለዘይከኣል ተኣሚንሉ ዝተወደበ ምዃኑ ኣብ ቀረባ ግዜ እውን ምስ ካፍን ፊፋን ብምርዳእ ካልእ ስልጠናታት ክህብ ቁርብ ምህላው ገሊጹ ኣብቲ መዛዘሚ ስነ ስርዓት ላዕሎት ሓለፍቲ ሚኒስትር ዜናን ሃገራዊ ፌደሬሽን ኩዕሶ እግሪ ኤርትራን ተረኺቦም ነይሮም ክቡራት ዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም